سلام كبرات تخاتلتي نحجاب استدلوا على توزيناتات اب ماكلاي بحري تقبل سينم صنحو ايرتراويان زركبوم سوسا سدتنياتات اب سيسيليا مئتوم منستر وصاي غدايات ኢትዮጵያ ደመቀ መኮነን በዛዕባ ወሳነ ሕብረት ኤውሮፓ ተቃውሞ መግለጹ ጌታቸው ረዳ በዛዕባ ዘሎ ኩናት ዝሃበ ሓበሬታን መግለጽ ዶክተር ደብረጽዮንን ቀዳማይ ሚኒስተር ሱዳን ዘሕለፈም መጠንቀቅታን ኣብ ብሪጣንያ ዝተቀትለ ፖለቲከኛን ካልእን ዝደስስ ከኸውኒው ናይ ወትረ ተኸታተልቲ ዛ ቻነል ንምዃን ድማ ሰብስክራይብ ክትገብሩ ብኽብሪ ይዕድመኩም ካብ ሊብያ ተበጊሶም ዝቕበሎም ሲኖም መባሕር ከንሳፈፉ ጽንሑ ኤርትራውያን ዝርከቦም ሱሳ ስደተኛታት መወዳእቱ ዓዲ ጣልያን ፍቃድ ብምሃባ ናብ ሲሲልያ ኣትዮም ከም ዘለው ተገሊጹ ኣብዚ እዋን ኣብ ዓዲ ጣልያን ናብ ልዑል ስልጣን ዘለው ገለ ፖለቲከኛታት ካብ ባሕሪ ስደተኛታት ዘድሕና መራኽብ ናብ ወደባት ዓዲ ጣልያን ከኣትዋ ይኽልክሉ ከምኡ ድማ ንመራሕትተን ናይ መድሕን ህይወት መራኽብ በገበን ክሓቱ ይፈትኑ በምህላዎም ካብቲ ኣብ ሊብያ ዘሎ ከቢድ ኩነታት መውፅእ ረኺብና ኢሎም ብባሕሪ ዝፍትኑ ስደተኛታት ባህላዋ ባሕሪ ሊብያ ከተሓዝዮም ዝረኣዩ ዘለው እዞም ናብ ሲሲልያ ከኣቱ ዝተፈቅዶም ኤርትራውያን ዝርከቦም ሱሳ ስደተኛታት ኣብ ማእከላይ ባሕሪ ኣብ ሓንቲ ንእሽተይ ጃልባ በታ ሬስኪው ተባሂላ እትፍለጥ ህይወት ስደተኛታት ንምድሓን ኣብ ማእከላይ ባሕሪ እትንቀሳቀስ ዓባይ መርከብ እዮም ድሒኖም እዚ ይኹን እምበር ዓዲ ጣልያን ነታ መርከብ ስደተኛታት ሒዛ ናብ ዶባታ ከይተጽጋዕ ኢላ ፍቃድ ከልያ ብምጽናሓ እቶም ስደተኛታት ኣብታ ዝድሓነቶም መርከብ ክጽበዩ ድሕሪ ምጽናሕ ድሕሪ ብዙሕ ጻዕሪ ኣብ ወደ ፓዛሎ ሲሲልያ ከኣቱ ይተፈቂድሎም ክሳብ ሕጂ ወፂ ዘሎ ሓበሬታ ከም ዘነጽሩ ከዓ እቶም ስደተኛታት ካብ ኤርትራ ኢትዮጵያ ሶሪያ ግብጽ ናይጄሪያ ሶማልን ሱዳንን ኮይኖም 6 ደቂ ኣንስትዮን 17 ትሕቲ ዕድመ ቆልዑን ከም ዝርከብዎም ተገሊጹ ካብዞም ስደተኛታት ሓደ ናይ ጥዕና ጸገማት ብምግባሩ ኣቐዲሙ ብሓለዋ ባሕሪ ዓዲ ጣልያን ተወሲዱ ናብ ሕክምና ከም ዝኣቱ ተገይሩ مكتل قدامي منستر وصاي غداياتن ኢትዮጵያ ዝኾነ ደመቀ መኮነን ምስ ሚኒስተር ወጻይ ጉዳያት ስሎቬኒያ ኣብ ዝገበሮ ናይ ቴሌፎን ርክብ ነቲ ኣብ ዝሓለፈ ቀረበ እዋን ሕብረት ኤውሮፓ እገዳ ከውርደሉ ከም ዝኽእል ዘጠንቀቐሉ ውሳነ ዘለዎ ተቃውሞ ገሊጽሎ እቲ ሕብረት ኤውሮፓ ዝሓለፈ ውሳነ ከዓ ወገነኛን ኣብ ሓቂ ዘይተመርኮሰን ክብሎን ከሎ ብዛዕባ ኣብ ሰሜን ኢትዮጵያ ኣብ ክልላት ትግራይ ኣምሓራን ዓፋርን ዘሎ ኩነታት ኣመልኪቱ ከዓ ተዘራሪቡ እዚ ከምዚ ኢልን ከሎ ከዓ ፍራንሲስ ሆገንስ እትበሃል ሰራሕተኛ ፌስቡክ ነበር ንኣባላት سنة أمريكا بزهابو تقال فيسبوك كاب إثيوبيا علي تاوغونس خقادد يقبرالو كتبل نفيسبوك كسيسا تكال فيسبوك بوغانو نإثيوبيا أب قدام النتات سريعو بزعبها أب فيسبوك الزرقاح يقوازا كم زخونة بزتفلالي نايتا هاقر قوانقوات الزرقاح صحفات كا علي تاوغونس زلا علو خيكونو مرمرا كم زقبر بمحبار نتخصي نس إقوالا ኣብ ክልል ኣምሓራን ዓፋርን ኣብ ዝሓለፈ መዓልታት ብዝጀመረ ሓድሽ መጥቃዕታት ዝተኸሰተ ኩናት ኣብ ሰሜን ኢትዮጵያ ኣብ ዝተፈላለዩ ግንባራት ይቕጽል ከም ዘሎ ተሓቢሩ ነዚ ውግእ ኣመልኪታ ማዕከን ዜና ብሉምበርግ እቲ ውግእ ይቕጽለሉ ኣብ ዘሎ ግዜ ክልቲኦም ወገናት ገስጊስና ኣለና ክብሉ መግለጽታት ከም ዝሃቡ ሓቢራ እታ ማዕከን ኣብቲ ዜና መንግስቲ ኢትዮጵያ ሰራዊቱ ነቲ ብሕወሓት ተጀሚሩ ዝበለ መጥቃዕቲ ይልውጥ እዮም ዘለው ኢሎም መግለጽ ከም ዘውጽእ ገሊጻ ብወገን ሓይልታት ትግራይ ከኣብዚ እዋን ሓይልታት ትግራይ ብዝሕ ዘለዎም ሰራዊት ፌደራል ከም ዝማረኹን ዝተፈላላየ ኣህታት ደምሲሶም ከም ዘለውን ወሃብ ቃል ሓይልታት ትግራይ ጌታቸው ረዳ ብመንገዲ ቴሌፎን ከም ዝሓበራ ገሊጻላ ጌታቸው ረዳ ኣብቲ ነዛ ማዕከን ሂብዎ ዘሎ ሓበሬታ ሙሉ ብምሉእ ንምብራቃዊ እዚ ደምሲስናዮ ድሕሪ ምባል ካልእ ክሕግዝ ዝመጽእ ኣህታትን ደምሲስናዮም ክብል ተዛሪቡ እዚ ከምዚ ኢልን ከሎ ድማ ሓይልታት ትግራይ ብግንባር ደሴ ናብ ከተማታት ደሴን ኮምቦልቻን ቀሪቦም ዝብል ጸብጻባት ይዝርግሓሉ ኣብ ዘሎ ግዜ ምምሕዳር ከተማ ኮምቦልቻ ልክዕ ከም ናይ ከተማ ደሴ ሰዓታት እቶእቶ ኣውጅሎ ምምሕዳር ከተማ ኮምቦልቻ በመሰረት تزاوجو ساعات اتوتو كاب ساعة 8 ناي مشت ندحر زخونه منقسقاس ناي سب وي تشكركرت كيهليا عزيز زلا نزل كونتات ملكيت دكتور دبرصين ገብረ ሚካኤል ሂቦ ኣብ ዘሎ መግለጺ ናይ ሕጂ ቀንዲ መደብና ህዝባዊ መኸተና ብዓወት ክዛዘም ምግባር እዩ ዕላማ ህዝባዊ ኩናትናን መኸተናን ድማ ጸላእትና ዳግም ዓድና ኸይረቅጽዋ ምግባር ጥራይ ዘይኮነስ ትንዕውን ከይብልዋ ዝኽእል ስራሕ መፈጸም እዩ እዚ ህዝባዊ ኩናት እዚ ዝተቐመጠ ቀድመ ኹነት ግብራዊ ክሳዕ ዘይኮነ ማዓንጣና ሸጣቢልና በመቀላስ ደመኛ ጸላእትና በመድምሳስ ዳግማይ ስግኣት ትግራይ ናብ ዘይኮነሉ ደረጃ በመብጻሕ ክዛዘም ይግባእ ክብል መግለጽ ይሂብሎ ኣብ ሱዳን መንጎ ሰራዊትን ሲቪላውያን ኣባላት ልኡላዊ ቤት ምኽሪ ዘለዎ ወጥሪ እናዓረገ ብዝኸደሉ ዘሎ ኩነታት ቀዳማይ ሚኒስተር ዓብደላ ሐመዶክ ንመሰጋገረ እዋን እቲ ሃገር ንምዝራግ ዝግበር ጻዕርታት ኣጠንቂቑ እቲ እንኮ መፍትሒ ድማ ነቲ ሓደገኛ ፖለቲካዊ ቅልውላው ብዘተ መፍትሒ ምግባር ምዃኑ እውን ተዛሪቡ
እዚ ይኹን እምበር እቲ ሃገር ወጢናቶ ዘላ መስርሕ ምስጋር ስልጣን ናብ ሲቪላውያን ክትግበር ዘይደልዩ ገለ ኣዝዮም ሓያላት ወተሃደራውያን ኣዘዝቲ ምህላዎም ይገልጽ ኣሎ። ኣብ ዝሓለፈ ወርሒ ፈተነ ዕልዋ መንግስቲ ዝመስል ተግባራት ድሕሪ ምርኣዩ ኣብ ውሽጢ ልኡላዊ ቤት ምክሪ ሱዳን ወጥሪ ዓሪጉ ኣሎ። ዝቕጽሉ ሒደት መዓልታት ድማ ኣዝዮም ኣገደስቲ ምዃኖም እዩ ዝግለጽ። ደገፍትቶም መራሕቲ ሰራዊት ዝኾነ ፖለቲከኛታት እቲ ህልው መንግስቲ ካብ ስልጣን ክወርድ ዝጽውዕ ሰላማዊ ሰልፊ ንቐዳም ጸዊዖም ኣለዉ። ዝቕጽል ሐሙስ ድማ ንሲቪላዊ ምምሕዳር ዝጠልብ ካልእ ሰላማዊ ሰልፊ ክካየድ ምዃኑ እዩ ዝግለጽ። እቲ ልኡላዊ ቤት ምክሪ ኣብ 2019 ንምዕላው ፕሬዚደንት ዑመር አልባሽር ስዒቡ ዝተመስረተ ኮይኑ ኣብዚ እዋን ከዓ ኣብ መንጎ ሲቪላውያንን ወተሃደራውያን መራሕቲ ወጥሪ ተፈጢሩ ከም ዘሎ እዩ ዝግለጽ። ምስ ብዝተኣሳሰር ድማ ብሰንኪ ዓሌታዊ ተቃውሞታት ቀንዲ ወደብ እቲ ሃገር ዝኾነት ፖርት ሱዳን ተዓጽያ ብምህላዋ ቆጠባዊ ቆልውላዊ እቲ ሃገር ይብእስ ከም ዘሎ ይግለጽ ኣሎ። መንግስት አሜሪካ ንስድራ ቤተቶም ኣብ ርእሰ ከተማ አፍጋኒስታን ካቡል ብሰራዊት አሜሪካ ብጌጋ ብድሮን ዝተቆትሉ 10 ሰባት ገንዘባዊ ካሕሳ ከም ዝቅርበሎም ተገሊጹ። በቲ ብሰራዊት አሜሪካ ዝተፈጸመ ናይ ድሮን መጥቃዕቲ ሓደ ሰራሕተኛ ገባሪ ሰናይ ትካል ሓዊሱ 9 ኣባላት ስድርኡ ዝተቆትሉ ኮይኖም ካብኣቶም ከዓ 7 ህፃናት ከም ዝኾኑ እዩ ተፈሊጡ። ነቶም ካብቲ መጥቃዕቲ ዝድሓኑ ኣባላት ስድራ ድማ ናብ አሜሪካ ንምውሳድ ይስራሕ ከም ዘሎ ፔንታጎን ገሊጹ ኣሎ። እቲ ናይ ድሮን መጥቃዕቲ አሜሪካ ሰራዊታ ሙሉእ በሙሉእ ካብ አፍጋኒስታን ቀድሚ مسحابة قد مقرب معلتات هبزول جزء تفتصيمو تبسراويت أمريكا استفتصمه نيدرون متقعتي طالبان هندبت نكابول تقاصات إيرو نا بوليتيكاو سلطان مملاسو سعيبو أمريكا نقل زيقاتات تهاجر نداوت أتنكلا حدا زبيتاو إسلام وجلة أبتقى معرفة نفرت كابول زاسك حكي حمد قعت دحر مفتسامو أبزول معلتات كم استفتصمه تحبيرو اتبت متقعت الدرون هي وتسأني نيرديت سرحتنيا نتياب تهاجر زنك أساقس إسلام وجلة يتحبابري زول بزبل تكال سلية أمريكا ناستا شومن تساعتات كم استخاتاتلو أزازي كوماند بوستا أمريكا جنرال كيبيت ماكنزي أبتزحلف ورحي قليس منباري يذكر قتلت عقباوي أبال بارلما بريطانيا زخونة سير ديفيد أمس كم قبر شبراو فصامة تتحيزو كم زلو بوليس حبيرو سير ديفيد تمال عربي أبتن السوزو وكل كباوي ببلح نقر بتتقاقامي توقيو اتتكبار مس إسلاماو تقرف الناس تحاس كخوان كم زغل دما بوليس تهاجر حبير لا بتقتلت زتتقرطره ود 25 عمت بريطانياوي أبتحت قيد كأتون كله أبوتا قتلت كارا كم زرخبون مستقتلت بزتحاس دما كال سب نمركب دليت كم زي بولو بوليس أفليتو قدامي منيستر بريطانيا بوريس جونسون أبزهابو قبر ملسي لبنا سنبادن قوهن ملي اللو قبل دحر مقلاص اتي أبال بايتو كابتوم أزيوم لوهات بوليتيكانياتات منبارو تزاريبو اتودسو سانت شعاتن عمت كاب شحنت شعاتن 283 حيزو أبال بايتو زنبرو خوينو بعال حدارن أبو حموش تقولعنيو سير ديفيد أبايتو تهاجر أبزو حلفة أوان نوص عز حجز بزح حجتات بمصداق زنقات تاريخ كم زلوك قدم مينيستر بوريس جونسون بمسكر ديفيد أبزا هاجر زيان مزايان بمولو سمعيد زأمن ينيرو لومي حدا بولوس أقل حزبي فتو محزان مسارح تنينا سيئنا دمايلو بوليس بريطانيا ات أبال بايتو أب ساعتات فادوس بخارات وغيو قوسيلو كم صنحهم كقلصون كلو ولا كواب أبالات قدم يرديت حكمنا وكنكن انت تقبرلو كدحن سلزيك آلي أبت بوتا كم زعرفة ترقاقيز الله قتلت نيت أبال بايتو أم مسارحتون أبت هاجر نبز أوان عبسن بادي فتيري زركب نحجز تدالو الزيناتات ازينيرو بكالك سب نرغب سلام نعخم